ሰላም ሰላም ኩልኹም ናይ ዩቲዩብ ተኸታተልተይ፣ ከመይ ቀኒኹም? ደሓን ዶ? ሕጂ ኸዓ ከምቲ ልሙድ ኣጋጣሚ ነዚኣ ትሪእዋ ዘለኹም ሲቲዝን እንድሕር ኾንካ ኩሉ ዶኪመንትኻ እንተሒዝካ ደኣ እንታይ ዋጋ ኣለዎ ምጋሽ እዩ እምበር ብዝብል ነዚኣ ትሪእዋ ዘለኹም ከመይ ጌርካ ፍላይት ቸክ ትገብር፣ ማለት ከመይ ጌርካ ሰርች ትገብር ከርእየኩም እየ። ኣነ ዝጥቀመላ ካብቲ ብዙሕ ዝጥቀመሉ ማለት እዩ። ኣጋጣሚ እንድሕር ደኣ ድምፂ ቀስ ኢለ ኣለኹ ዝኾነ ኮመንት ሃብኒ። ኣብ ብዙሕ ቪድዮ ኮመንት ብዙሓት ቀስ ትብል ኮንካ ገለ ኢሎምኒ። ስለዚ እንድሕር ደኣኒ ሶሪ፣ ካብ ሕጂ ዓው ክብል ክፍትን እየ። ሕጂ ስለ ዝጅምር ዘለኹ መጻኢ ግድን እንዳማዕበልኩ ከይደ ነገራት። ስለዚ ንቅጽልና ሕጂ ከመይ ጌርካ እዚ ፍላይት ቸክ ትገብር፣ ከመይ ጌርካ ትቆርጽ፣ እንታይ ኣነ ትጥቀመሉ ከርእየኩም እየ። ሓበሬታ ጽቡቕ ጠቅም ስለ ዝኽእል ኢለ ሸር ዝገብሮ ዘለኹ ማለት እዩ። ሕጂ ቅድሚ እዚኣ ኣየር ትኬት ቸክ ምግባር እንታይ ኣሎ? ቪዛ ክትሓትት እንዲኻ ናብታ ትኸዳ ዘለኻ ዓዲ ግድን። ሕጂ መብዛሕትኡ ግዜ ንኣፍሪቃ ንኸይድ ኢና፣ ናብ በዓል ኡጋንዳ፣ ናብ ሱዳን፣ ናብ ኢትዮጵያ ንኸይድና፣ ንኤውሮጳ እውን ንኸይድና ማለት እዩ። ሕጂ ድሕሪ ግሪን ካርድ ኹን ሕጂ ይፈላለ እዩ። ብግሪን ካርድ ትራቨል ዶኩመንት ኢኻ ከተውፅእ ዘለካ። ሕጂ ትራቨል ዶኩመንት ከመይ ጌርካ ተውፅእ ነጊረኩም ኣለኹ። ኣብቲ ናተይ ቪድዮ ኣቲኹም ከመይ ጌርካ ትራቨል ዶኩመንት ኣፕላይ ትገብር ገለ ዝብል ገይረ ስለ ዝኾንኩ ኣይደግሞን እየ። ኣብኡ ከድኩም ረኣይዎ ማለት ከመይ ጌርካ ትራቨል ዶኩመንት ተውፅእ። ሕጂ ትራቨል ዶኩመንት ምስ ኣውፃእኻ፣ እዚ ሕጂ ኣብ ሱዳን ሕጂ ሎሚ ገዲፎም ኣለዉ ትራቨል ዶኩመንት። እዚኣ ሕጂ ሓዳሽ ሓበሬታ እያ። ቅድሚ ሕጂ ብትራቨል ዶኩመንት ይቕበሉ ነይሮም፣ ሕጂ ግን ኣቋሪፆም ኣለዉ ትራቨል ዶኩመንት። እዚኣ እውን ሓንቲ ሓበሬታ ማለት ሕጂ ካብ 2018 እዮም ኣቋሪፆም እምበር ቅድሚ ሕጂ ነይሩ ማለት እዩ። ሓድሽ ሕጊ ይመስለኒ። ስለዚ እንታይ እንታይ የድልየካ ኣብ ከለኹ ነግረኩም እዩ ማለት ቅድሚታ ናብ ፍላይት ከመይ ጌርካ ቸክ ትብል ቅድሚ ምእታውና እንታይ እንታይ የድልየካ። ንኣብነት ሕጂ እዚ ሕጂ ንኡጋንዳ ንኣብነት ንቸክ ንግበር። መጀመርታ ኡጋንዳ እንታይ እንታይ የድልየካ? ሓደ ሰብ ኣብኡ ኮይኑ ኢንቪቴሽን ሌተር ዝበሃል ኣሎ፣ ደብዳበ ማለት እዩ። ኣነ ነዚ ሰብ እዚ ክቕበሎ እየ፣ ወላ ሓንቲ ጸገም የለን ዝብል ኢንቪቴሽን ካብኡ ክሰደልካ ኣለዎ። ሰብ ፈሪሙ ክሰደልካ ኣለዎ፣ ጽሒፉ። ወላ ሕጂ እታ ሌተር ሲ ባዕልኻ ክትጽሕፋ ትኽእል ዲኻ፣ ብኢሜይል ጌርካ ትሰደሉ፣ ፈሪሙ ከምኡ ከም ዝመጻካ ቴሌፎኑ ኩሉ ነገር ስለ ዘለዎ ኣብኡ ክህሉ ኣለዎ እቲ ሰብ ማለት እዩ። ሓንቲ እሳ ተድልየካ። ካልኣይ የሎው ፌቨር ዝበሃል ኣሎ። ኣብዚ ሜይቢ ገሊጾሞ ክኾኑ ይኽእሉ እዮም። ኣብዚ ሕጂ ኦኬ፣ ኢንቪቴሽን፣ ሓንቲ ኢንቪቴሽን ሌተር የድልየካ ብላ ኣሎ። ኦኬ፣ እቲ ብኡ ዘሎ ከዓኒ እዚ ብዛዕባ እቲ ብኡ ዘሎ ንሱ ከዓ ሌተር ክመፆ ኣለዎ፣ ዝኾነ ነገር ፍቓድ ክወሃቦ ኣለዎ ካብቶም መራሕቲ እዩ ዘሎ። ሽዑ እንታይ ትሰደሎም? ክስታይ እንደገና እቲ ኣብ ኡጋንዳ ዘሎ ንዓኻ ዝቕበለካ ከዓ ኣይዲ ክሰደልካ ኣሎ፣ ኮፒ ገይሩ ማለት እዩ። ኮፒ ገይሩ ድራይቭ ላይሰንስ ድዩ ገለ ዝኾነ ኣይዲ ወይ ፓስፖርት ድዩ ወይ ዝኾነ ታሴራ ክሰደልካ ኣለዎ ኮፒ ገይሩ። ኣብኡ ከሎ ከዓ እንደገና እንታይ ይብሉ ኣሎ? ናይ ኤር ቲኬት ከዓ ስደደልና ይብሉ ኣሎ። ኣብዚ ናይ ኤር ቲኬት ከዓ ዝቆረፅካዮ ንኡጋንዳ ልክዕ ከም ትኸይድ ከዓ ስደደልና ይብላ ኣሎ ኣብዚ ማለት እዩ። ካልኣይ የሎው ፌቨር ኣላ፣ የሎው ፌቨር ትውግኣ ማለት እዩ። ሕጂ ቸክ ክንገብር ኣለና። ኣብኡ ሕጂ ቡኻ እየን ገለ እዩ ዝበሃል ኣብ ኡጋንዳ ግን ዋላ እቲ ኢንቪቴሽን ሌተር እውን ኣብኡ ክህቡኻ ክእሉ እዮም ዝኾነ ነገር፣ ዋላ እቲ ቪዛ እውን ሜይቢ። ግን ኣበይ እዮም ዘይሕልፉና? ኣብዚ ክንከይድ ከለና። ኣነ ሕጂ ብዛዕባ ናይ ዩኤስ እየ ዝዛረብ ዘለኹ፣ ዩኤስ ስለ ዘለኹ። ኣብዚ ሕጂ ብቲ ኤር ቲኬት፣ ኤር ክንስቀል ከለና ኣበሎ ቪዛኻ፣ ኣበሎ ኩሉ ነገር እዮም ዝብሉኻ። ንኡጋንዳ ክኸይድ ኢልካ ንትስቀል ተሊኻ፣ ኣብቲ ኤር ክትስቀል ከለኻ ኣብኡ እዮም ዝሓቱኻ፣ ኣብኡ እዮም ዘጸግሙኻ። እምበር ንኡጋንዳ ከይድካ ሕጂ ካብ ካልእ ዓድታት፣ ካብ በዓል ኣፍሪቃ ድዩ ካብ ካልእ፣ እቲ ናይ የሎ ፌቨር ኣብኡ ክወግኡኻ ይኽእሉ እዮም ኣብቲ ኤርፖርት እዩ ዝበሃል። ግን እንታይ የጸግመካ? መብዛሕትኡ ግዜ ኣብዚ ኤር ክትስቀል ከለኻ ኩሉ ቸክ ከይገበሩ ኣይሰዱኻን እዮም። ስለዚ ሕጂ ግድን እየን እዚአን ዘድልያኻ ማለት የሎ ፌቨር ዝተወጋእካሉ ክሰድ ኣለካ፣ ክሰደሎም ኣለካ ማለት እዩ። ሕጂ እዚአን ኩለን ምስ ሰደድካሎም ሕጂ ነዞም ኡጋንዳ፣ እቲ ኣይዲ ዝበልኩኹም፣ እቲ ኢንቪቴሽን ሌተር፣ ኤር ቲኬትካ፣ እቲ ናይ የሎ ፌቨር፣ እቲ ኣይዲ ናይቲ ሰብ ዝቕበለካ ትሰደሎም። ኣብዚ ኣለኩም እቲ ናይ ኢንትሪ ክንደይ ትኸፍል ንሓደ ሰብ 50 ዶላር እዩ። ወላ ደዊልና እውን ክንሓቶም ንኽእል ኢና። እዚአን ሕጂ የድልያና ንኡጋንዳ ማለት እዩ። ሕጂ ኮንታክት ኣስ ዝብል ኣለና። ኣብዚ ቴሌፎኖም ኣሎ ኩሉ ግዜ። እዚአን ድሕር ጠዊቕና እዛ ኮንታክት ኣስ ትብል ዘላ ኣብዚ ግድን ኣሎ ቴሌፎን፣ እዚ ቴሌፎን እዚ ማለት እዩ። ከምዚ ጌርና ንድውለሎም። ሕጂ ኣይ ቲንክ ናይ ኡጋንዳ ደዊልና ክንሓቶም ንኽእል ኢና። ኖርማል ብኢሜይል ወይ ከዓ ብስታይ ክንረዳድኦም ንኽእል ኢና። ግን ቸክ ንግበሮ ማለት እዩ። ኣብዚ ንሃለ ኢ ቪዛ ብላ ኣሎ። ስለዚ ኣፕሊኬሽን ፎር፣ ኦኬ፣ ፎር ኣን ኦንላይን ቪዛ፣ ያ፣ ሕጂ ኦንላይን ቪዛ ቱ ኡጋንዳ ብላ ኣሎ። ኦኬ፣ ንህለ ኣብዚ ሕጂ ቫሊድ የሎ ፌቨር ቫክሲኔሽን ሰርቲፊኬት ብላ ኣሎ። እዚ ክሰደሎም ኣለካ። ሪሰንት ፓስፖርት ሳይዝ ፎቶግራፍ ከዓ ይሰደሎም ኣለካ ማለት እዩ። ኦኬ፣ ኢንቪቴሽን ሌተር ከዓ ኣብልካ ኣሎ። እዚ ከዓ ቴሌፎኑ ገለ ዘለዎ ናይቲ ሰብ ማለት እዩ። ፕሩፍ ኦፍ ኣኮሞዴሽን ማለት ናይ ሆቴል። ሕጂ እሱ ክሰደልካ ክእል እዩ። ዝኾነ ሰብ ካብ ኡጋንዳ ክሰደልካ ክእል እዩ። ኦኬ፣ ኦኬ፣ እዚ ሕጂ ደዊልና ክንሓቶም ንኽእል ኢና። እዚ ፖሊስ ክሊራንስ ፎር ማልቲፕል ኢንትሪ ቪዛስ እንድሕር ደኣ ንኣብነት ናብ ካልእ ዓዲ ብዘይካ ኡጋንዳ ካብ ብካልእ ጌርና፣ ንኣብነት ብዱባይ ጌርና ንሓልፍ ተኮይና ገለገለ ማለት እዩ። ስለዚ እዚ ሕጂ ንዝያዳ ሓበሬታ ግን ደዊልና ክንሓቶም ንኽእል ኢና። ሽዑ ኣፕላይ ንገብር ማለት እዩ። እዚኣ ናይ ኡጋንዳ እያ። ስለዚ እዚአን ምስ ገበርና ሕጂ እቲ ኤር ቲኬት ምስ ቆረፅናዮ እዚአን የድልያና ማለት እዩ። እዚ ምስ ሃብናዮም ክንሓቶም ኢና። ብቴሌፎን ክንሓቶም ንኽእል ኢና። እንታይ እንታይ የድሊ ወላ ክንሓቶም ትኽእል ኢኹም። ስለዚ እዚአን እንድሕር ሰዲድካሎም ቪዛኻ ክህቡኻ እዮም ማለት እዩ። ናይ ሱዳን ከምታ ዝበልኩም ማለት እዩ፣ ትራቭል ዶኩመንት ገዲፎም ኣለዉ፣ ኣይቋሪፆም እዮም። ቸክ ከዓ ክትገብሩ ትኽእሉ ኢኹም። ነዚኦም እውን ኣብዚ ቴሌፎኖም ግድን ኣሎ። እቲ ኮንታክት ኣስ ዝብል እዩ ኩሉ ግዜ ዝፀንሕ ማለት እዩ። ኦኬ፣ ኣበይ ክንረኽቦ ንኽእል ቴሌፎኖም? ኦኬ፣ ኣብዚ ሆም ድሕሪ ኣቲና፣ ኣይ ቲንክ፣ ኦኬ፣ ስለዚ፣ ኦኬ፣ እስከ ኮንሱላር ሰርቪስ ኢንትሪ ቪዛ ኣብዚ ማለት ኣብዚ ኢንትሪ ቪዛ ንእቶሞ እታ ቴሌፎን እዮም ዝደሊ ዘለኹ። ሜይቢ ቸክ ክትገብርዎ ትኽእሉ ኢኹም። ኣጋጣሚ ሕጂ ግዜ ከይጥፍእ እምበር ኣሎ ኣብቲ ኮንታክት ኣስ ገለ ዝብል ይፀንሓካ ቴሌፎኖም ማለት እዩ። ያ፣ ኣብዚ ንህለ ሕጂ ቴሌፎን እዚ ንህለ ኣብዚ እዚኣ ንህለ ኣብዚ ከዓኒ እዚኣ እታ ኣድረሶም እያ። ንሱዳን ግን ሕጂ ብኦንላይን ኣይ ዶንት ቲንክ ዝቕበሉ። እንታይ ኢኻ ትገብር? ፓስፖርትኻ መጀመርታ 6 ወርሒ ቫሊድ ክኾን ኣሎ ኣብዘን ኩለን ማለት እዩ። ኣብ ሱዳን ይኹን ኣብ ዝኾነ ክትከይድ ከለኻ ብውሑድ 6 ወርሒ ክህልዎ ኣለዎ እቲ ፓስፖርትኻ። እዚኣ ሓንቲ ኩሉ ግዜ ዝደልይዋ ማለት እዩ። ካልኣይቲ፣ እንታይ እንታይ ትሰደሎም? እዚ ብፖስታ ጌርካ ኢኻ ትሰደሎም። ሕጂ ናይ ሱዳን ከም ዝበልኩም እዚ እንታይ ዝበሃል ትራቭል ዶኩመንት ኣይቅበሉን እዮም፣ ግን ሙሉእ ፓስፖርት ክኸውን ኣለዎ ማለት እዩ። ፓስፖርት ናይ ሓንቲ ዓዲ ክኸውን ኣለዎ ማለት እዩ። ስለዚ እንታይ እንታይ ከድልየካ እዩ? ናይዚኦም ከኣ እቲ ገንዘብ 154 እዩ ዝኽፈል። ፓስፖርት ኢለኩም እየ። እዚ የሎው ፌቨር ኣብ ጽሒፎም እምበር it's not ኣድላይ ኣይኮነን። እዚ ከማን ለተር ገለ ዝብለኻ ብዙሕ ኣይኮነን። ኣነ ገይሸ ስለ ዝፈልጥ እየ ከምኡ ዝብለኩም ዘለኹ። ሓንቲ ፓስፖርት ሳይዝ ከኣ ፎቶ ትሰደሎም ኣለካ፣ ስእሊ ማለት እዩ። ካልእ፣ ኦኬ። እዚኣ ካልእ እንታይ ከድልየካ እዩ? ናይቲ ሕጂ እታ ፎርም ርእየኩም እንደ ናይቲ ሰብ ብኡ ዝቕበለኒ እዩ ትብሎ ዘለኻ ከኣኒ ኣይዲ ክሰደልካ፣ ናይ ክልተ ሰብ እዮም ዝብሉኻ። ኣይዱ ኮፒ ገይሩ ይሰደልካ፣ ክልተ ሰብ፣ ዋላ ናይ ሰብኣይን ሰበይትን ክኾኑ ይኽእል እዩ። ኮፒ ገይሮም ይሰዱልካ፣ ቴሌፎኖም፣ ኣድራሽኦም፣ ስሞም፣ ምሉእ ስሞም ትጽሕፎ ማለት እዩ ኣብታ ኣፕሊኬሽን። ከርእየኩም እታ ኣፕሊኬሽን። ኦኬ፣ እዚኣ እታ ኣፕሊኬሽን። እዚኣ ትመስል እታ ኣፕሊኬሽን ናይ ሱዳን። ኣብዚ ሕጂ ቴሌፎን ገለገለ ክትጽሕፍ ኢኻ፣ ኩሉ ነገር ደሓን እዩ፣ ኖርማል እዩ። ኣብዚ እቶም ሪፈረንስስ ክልቲኦም ክትጽሕፎም ኢኻ። እቲ ዱሬሽን ገለገለ ክንደይ ክትጽሕፍ ኢኻ፣ ክትነግራ፣ ፎቶ ኢለኩም እየ። ኣብዚኣ ፈሪምካ ዕለት ገለ ትሰደሎም ማለት እዩ። እዚኣ ሓንቲ ገጽ እያ። ሽዑ እዚኣ፣ ኦኬ፣ ሶሪ። ኦኬ፣ ሕጂ እዚኣ እንታይ ኢኻ ትገብር ክሰደሎም ከለኻ? ኣብ ፖስታ ጌርካ ኢኻ ትሰደሎም። ትራኪንግ ናምበር ዘለዋ ክትገብራ ጽቡቕ እዩ ግድን። ሕጂ ክሰድድ ኣብታ ውሽጣ ከኣኒ ፖስታ ጌርካ ትሰዳ፣ ንዓኻ ዝመልሱልካ ማለት እዩ። ማኒ ኦርደር ከኣ እዚኣ 154 ከኣ ማኒ ኦርደር ትገብረሎም። ኣብ ውሽጢ ኩሉ ማለት ኮፒ ዝበልኩም ናይቲ ዝቕበለካ ሰብ፣ ክልተ ዝቕበሉኻ ሰብ፣ ሪፈረንስስ ኣይዲ ናቶም ናይ ክልተ ሰብ፣ ሙሉእ ኣታ ፎርም ዝመላእኻያ፣ ስእልኻ፣ ፓስፖርትኻ ኣብ ውሽጢ ጌርካ፣ እዛ ማኒ ኦርደር ኣብ ውሽጢ ጌርካ፣ እታ መምለሲት ለተር ከኣኒ ካብ ናብ ኢልካ ጽሒፍካ፣ ሕጂ ካብ ኤምባሲ ኦፍ ሱዳን ቱ ናባኻ ማለት እዩ። ናባኻ ቱ ትብል ጽሒፍካ ኣብቲ ውሽጢ እቲኻ ከይሓተምካ ትሰዳ ማለት እዩ። ሽዑ ምስ ወድኡ እታ ፓስፖርት ካብኣ ገይረ እዮም ዝመልሱልካ። ሕጂ ናበይ ኣድረስ? ናብዚኣ ትሰደሎም ማለት እዩ። ናብዛ ኣድረስ እያ። እታ ማኒ ኦርደር ከኣ pay to the order of Embassy of Sudan ኢኻ ትገብራ። እንትን ከኣ ገለ ገሊጾማ ክኾኑ ይኽእሉ እዮም። Pay to the order of Embassy of Sudan። እዚ ማለት እዩ Embassy of Sudan። ኣብታ ማኒ ኦርደር pay to the order of ዘላ Embassy of Sudan ኢልካ ትመልኣ ማለት እዩ። ኦኬ፣ እዚ ሕጂ ኣሎ። እዚኣ ሓንቲ ካልእ ረሲዐ ክኸውን ይኽእል እየ፣ maybe, I don't know። ደዊልኩም ሕተቱ ማለት እዩ፣ በታ ዝበልኩም ቴሌፎን ደዊልካ ከዓ ክትረጋግጽ ኩሉ ግዜ ጽቡቕ እዩ ማለት እዩ። ሕጂ ቪዛ ክህቡኻ ከለዉ፣ ናይ ሱዳን ሕጂ ን2 ወርሒ ኢሎም ዝህቡኻ። ሕጂ እቲ ዝህቡኻ፣ እቲ ዝሃርሙልካ ዴት ካብዚ ትወጽኣሉ ጥራሕ እዩ። ሽዑ ኣብ ሱዳን ምስ ከድካ ካልእ እዩ ዝህረመልካ ማለት እዩ። መብዛሕትኡ ግዜ ሕጂ ናይ ሱዳን ጽቡቕ ኣፍልጦ ስለ ዘለኒ እንታይ ይገብሩ፣ ኣብኡ ምስ ከድካ ገንዘብ ከፊልካ ኢኻ ተህርሞ። ን2 ወርሒ መጀመርታ ተህርማ፣ ዋላ ንሓንቲ ወርሒ ተኾንካ ንሓንቲ ወርሒ ተህርማ፣ ግን ን2 ወርሒ ትጸንሕ እንተኾንካ ን2 ወርሒ ተህርማ ኣብኡ ማለት እዩ፣ ኣብኡ ምስ ከድካ ማለት እዩ። ሽዑ 2 ወርሒ ምስ ገበርካ ከኣኒ፣ እንደገና ሓንቲ ወርሒ እያ ትፍቀደካ ሽዑ መወዳእታ፣ ሳልሰይቲ ወርሒ ማለት እዩ። ብድሕሪኡ ኣይፍቀድን፣ ትወጽእ ኣለካ። ከምኡ እዩ ሕጎም ናይ ሱዳን ማለት እዩ። ሞር ቸክ ክትገብሩ ትኽእሉ ኢኹም፣ ከምኡ እዩ። ሕጂ ስለዚ እታ ኣብዚኣ ትህረመልካ ግን ካብዚኣ መውጽኢ ጥራሕ እያ። ካብዚኣ ትወጽኣላ ዕለት እያ ትነግሩኻ። ሕጂ ኩሉ ግዜ ወርሒ ገለ ክተርፈካ ከሎ ምሽ ትሰዳ እታ ፓስፖርትኻ፣ ሽዑ ሃሪሞም ምስ መጹ፣ ግድን ኣብ 2 ወርሕስ ክትወጽእ ኢኻ ካብዚ። ሕጂ ንኸምኣ እያ ትገልጽ። ሕጂ መብዛሕትኡ ግዜ እንታይ የደናግረካ እዩ? ኣብ ሱዳን ደኣ እሞ ክንድኡ ድየ ክገብር ገለ ኢልካ ክትደናገር ትኽእል ኢኻ። ግን እዚ ኣብዚ ዝሃርሙልካ ናይ መውጽኢ ጥራይ እያ። ያ፣ ሶ እዚኣ ትመስል። ናይ ኢትዮጵያ እውን ከምኡ ማለት እዩ። ናይ ኢትዮጵያ ከኣኒ ኣብዚ ኣሎ እቲ ኢንፎርሜሽን። ይነግሩኻ እዮም። ልክዕ ከምዛ ናይ ሱዳን ዓይነት እያ። ግን ኣብዚ እንታይ ይብል ኣሎ? እቲ ንኤርትራውያን ክልተ ፎርም፣ ሓንቲ ፎርም እዚኣ ትምላእ ኣላ፣ ንኤርትራውያን ካልኣይቲ ከዓ ፎርም ኣላ። ብፍላይ ንኤርትራውያን እዩ ዝብል ዘሎ ኣብዚ ማለት እዩ። ኣብዚ ከም ባፀኒ እዚኣ እውን ከምኡ ጌርካ ኢኻ ትሰደሎም። ሳይዝ ፎቶግራፍ ክሰደሎም ኢኻ፣ ኮፒ ኦፍ ግሪን ካርድ ይብሉኻ ኣለዉ። ፓስፖርትካ ክሰደሎም ኢኻ ኣብኡ እቲኻ። ኣብዚ ከዓ ገንዘብ እውን ክሰደሎም ኢኻ፣ ደዊልካ ትሓቶም ትኽእል። ኣብዚ ከዓ ኣሎ እቲ ክንደይ ከም ዘድልየካ ኣብዚኣ ክሊክ ጌርካ እቲ ገንዘብ ክትሪኦ ትኽእል ኢኻ። ሕጂ ንዖም ትሰደሎም ከለኻ፣ ከምዛ ዝበልኩኹም ትራኪንግ ናምበር ዘለዋ እዚአን ሰለስተ እዮም ዝቕበሉ፣ UPS፣ USPS፣ ኤክስፕረስ ሜይል። ንስኻ ክሰዳ ከለኻ ግድን ኢኻ ክሰዳ በዚ ማለት ትራኪንግ ናምበር ዘለዎ ጌርካ ትሰዶ ብግድን እዮም ዝብሉኻ ኣብዚ ማለት እዩ። ግድን ትራኪንግ ናምበር ግበረሉ እዮም ዝብሉኻ ኣብ ናይ ኢትዮጵያ። እንደገና እታ ውሽጣ ትገብራ ከማን ትራኪንግ ናምበር ክህልዋ ኣለዋ፣ ክልቲአን ማለት እዩ። ሕጂ ንስኻ ናብኦም ምድዋል ኣየድልየካን እዩ። ትራኪንግ ናምበር ባዕልኻ ትራክ ክትገብሮ ትኽእል ኢኻ፣ ክትከታተሎ ትኽእል ኢኻ ኣብቲ ናይ ዌብሳይት ናይ ትራኪንግ እንዳኣተኻ ማለት እዩ። ኦኬ፣ ሽዑ ብኤርፖርት ክትወፅእ ከለኻ መብዛሕትኡ ግዜ፣ ገንዘብ ኣብዚ ኣሜሪካ 10,000 ዶላር ካብኡ ንላዕሊ ሒዝካ ኣይትኸይድን ኢኻ እዩ መብዛሕትኡ እቲ ሕጊ ብዛ ዓዲ ማለት እዩ። ኣነ ከም ዝፈልጣ ካብ 10,000 ንላዕሊ ኣይትወስድን ኢኻ፣ የጠርጥረካ እዩ ካብኡ ንላዕሊ። እዚኣ ሓበሬታ ኣላ ማለት እዩ። That's it። ከምኡታት እዩ ዝመስል። ካልእ፣ ኣብዚ ቪድዮ ምስ ቀረብኩ ገሊ ገሊ ይርስዖ እየ እቲ ሓበሬታ። ዝያዳ ግን ደዊልኩም ኣብዚ ኣለዎም ቴሌፎኖም ኣብዚ ስለ ዘሎ። ኦኬ፣ ኮንታክት ኣስ ዝብል ኣብዚ እውን ናበይ ኣሎ? ሳምዌር ገለ ኣሎ ማለት ኣብ ገለስ ኣሎ። ባዕልኹም ረኸብዋ፣ ቸክ ግበሩ። ኣነ ሕጂ ማለት ግዜ ንኸይጥፍእ ኢለ እየ። ኢሜይል ኣብዚ ንህለ ብላ ኣሎ። እዚ በላ በዚ እውን ኢሜይል ክትገብረሎም ትኽእል። ኤምባሲ ኦፊስ ኢሜይሎም ኣብዚ ኣሎ። በዚ ወላ ኢሜይል ክትገብረሎም ትኽእል ኢኻ። ኣብዚ እውን ንህለ ቴሌፎን። ያ፣ ኣብዚ ንህለ ቴሌፎን እዚኣ ኣላ። 202 እዚኣ፣ በዚኣ ጌርካ እንዳደወልካ ትሓቶም። That's it። ቀዲምካ ሕጂ ዝኾነ ሕግታት እውን ክቀያየር ይኽእል እዩ። እዚ ዌብሳይት ሕጂ ኣፕዴት ከይገብርዎ ስለ ዝኽእሉ፣ ኣብዚ ርኢኻ ጥራይ ስኢልካ ምሽ ኣፕላይ ትገብር፣ ዝኾነ ነገር ክሓልፈካ ይኽእል እዩ። ሕጂ ኣብ ናይ ኢትዮጵያ እውን ከም ዝበልኩኹም ሰብ የድልየካ እዩ። ቢነው ትፈልጦ ሰብ መን ኣለካ ገለገለ ዝብል ኣብቲ ስታይ ኣሎ፣ ኣብቲ እንታይ ሽሞም ኣሎ። ስለዚ ኩሉ ቸክ ምግባር ኣድላይ እዩ ማለት እዩ። ኩሉ ሲ ብቴሌፎን ዝያዳ ነዚ ዋላ ትሪኦ ትኽእል እንዲኻ፣ ግን፣ ኦኬ። ሕጂ ብፍላይ ኣብዚኣ ሕጂ ተሪኢና፣ ኣብዚ ሕጂስ መን ኣለካ ገለ ስንካ ገለ እዚኣ እታ ፎርም እያ። ንኤርትራውያን ከዓ ብፍላይ ኣላ ካልኣይቲ እዚኣ ማለት እዩ። ንኤርትራውያን ብፍላይ ማለት እዩ። For Eritrean refugee, please fill out እዚኣ ማለት ካልኣይቲ ብኣምሓርኛ እያ። ሙሉእ ስም፣ ዜግነት፣ ብኢትዮጵያ ማወቅ ግለሰብ፣ ገለ ብላ ኣሎ። እዚታት መሊእኻ ትሰደሎም ማለት እዩ። ስእሊ እውን ተድልያ ኣለካ ኣብዚ ከምዛ ዝበልኩኹም። ሶ ኣብ መወዳእታ ናብቲ ዓንቶ ዝረኣናያ ኢኻ ክሰዳ እዚኣ እውን ናብ ውሽጢ ጌርካ ኩሉ፣ ክሰዳ ኢኻ ማለት እዩ። ናብዚ ማለት እዩ። እቲ ኣድረሶም ኣብዚ ኣሎ። ኣብዚ ረኺብና ነርና ዓንቶ ምሽ ናብዚኣ ትሰዳ። ኤምባሲ ኦፍ ኢትዮጵያ ገለ ኢልካ ናብዚኣ ትሰዳ። ኣብ ውሽጣ ጌርካ ከምታ ዝበልኩኹም ማለት እዩ። ትራኪንግ ናምበር ጌርካ፣ ስእልኻ፣ እቲ ፎርም ብልኡ፣ ፓስፖርትኻ ገለ ማለት እዩ። ሶ ደዊልካ ከዓ ትሓቶም፣ ተረጋግጽ ማለት እዩ። ኩሉ ግዜ እቲ ዌብሳይት ከም ዝበልኩም ክቀያይርዎ ይኽእሉ እዮም። ንሓንሳብ እውን ተቐይሩ ከሎ እቲ ሕጊ ኣይነግሩኻን። ብኣብዚ ኣፕዴት ኣይገብርዎን ኣብዚ ዌብሳይት። ስለዚ ቸክ ምግባር ጽቡቕ እዩ ማለት ቴሌፎን ደዊልካ። ሶ እዚኣ ትመስል። ኣብ ቀጻሊ፣ እታ ቀጻሊት ቪድዮ ከዓ ኣብታ ሓንቲ ከዓኒ ከመይ ጌርካ ፍላይት ቸክ ትገብር፣ ከመይ ጌርካ ቸክ ትገብር፣ ከመይ ኣይናይ ዝሓሰረ፣ ኣይናይ ፍላይት ጽቡቕ፣ ገለ ገለ ከዕለኩም እየ። Thank you guys። ሼር ንግበር። ዝኾነ እንድሕር ደኣ ትሓስቦ ሓበሬታ ወይ ከዓ ዝኾነ ቪድዮ ክሰርሖ ኣለዎ ኢልኩም ትሓስቡ ከዓ ጸሓፉለይ። ኣገዳሲ ሓበሬታታት ኢለ እየ ስለ ዝኣምኖ፣ ምኽንያቱ we have to make the world better, ራይት? ንዓለምና ሲ ኩልና ተሓቢርና ሲ ዝበለጸት፣ ኩሉ ኢንፎርሜሽን ኣብ ኢድና ዝኾነሉ ንምፍጣር እቲ ዕላማ። ኩሉ ሲ ብፍላይ ኣብዚ ሕጂ ግዜ ኤርትራውያን ሲ ሰኣን ሓበሬታ ብዙሕ ነገር ኣሎ ዝጎድለና ማለት እዩ። ሶ ከምዚ ጌርና ሓበሬታ እንድሕር ደኣ ሼር ጌርና፣ ነንሕድሕድና ንጠቓቐም ማለት እዩ። ከምኡ እውን ንኢትዮጵያውያን ማለት እዩ፣ ነቶም ትግርኛ ዝሰምዑ ንኩልኹም። ኦኬ፣ ቀጻላይ የራኽበና። Thank you guys.